ፎር ዴድ ሲ ማድ ማስክ ናይ ምዉት ባሕሪ ጭቃ ማለት እዩ። ካብ ጭቃ ምዉት ባሕሪ፣ ሺያ ባተር፣ ዕረ፣ ሳንፍላወር፣ መዓር፣ ቫይታሚን ሲ፣ ህሩድን ካልኦትን ዝተሰርሐ እዩ። ጭቃ ምዉት ባሕሪ ካብ ናይ እስራኤል ምዉት ባሕሪ እዩ ዝመጽእ። ጥቕሙ ንዝዓጠረ፣ ዝፋሕሸወ፣ ዕንፍሩር ዘለዎ፣ ዝተዓብሰ ቆርበት የገልግል። ወላ እውን ዝኾነ ጸገም ኣይሃለወና ክንጥቀመሉ ብጣዕሚ እዩ ኣገዳሲ። ሰለስተ ግዜ ኣብ ሰሙን ካብ 10 ክሳብ 15 ደቂቕ ክንገብሮ ይግባእ። ኣጎር ዴድ ሲ ማድ ማስክ። ሕራይ፣ ከመይ ውዒልኩም? እንታይ እዩ መሰረታዊ ዕላማ ናይዚ ሓፈሻዊ ፍልጠት ውድድር ተባሂሉ ሕጂ ከነካይዶ ኢልና ተኣኪብናሉ ዘለና? ኣዳላዊ ናይቲ ሓፈሻዊ ፍልጠት ስታር ኢንተርቴይንመንት እዩ። ስታር ኢንተርቴይንመንት ድማ ኣብ ፍርያት ናይ ስነ ጥበብ ኣብዚ ምስ ዝርከቡ ስነ ጥበበኛታት ኮይኑ ኣብ ዝተፈላለየ ዓውዲ ናይ ስነ ጥበብ ዝተፈላለየ ኣበርክቶ ክገብር ዝጸንሐ ትካል እዩ። ሕጂ ካብኡ ውጽእ ኢልካስ ቁሩብ ትለይ ነቲ መንእሰይ ንእሽተይ ኣዝዩ ቀሊል ዝኾነ ሕቶታት ኣዳሊኻ ኣእምሮኡ ሪፍሬሽ ምግባር ዝብል ዕላማ ዝተበገሰ ነዚ ሓፈሻዊ ፍልጠት ውድድር ከካይድ ተበግሶ ወሲዱ ማለት እዩ። ነዚ ሓፈሻዊ ፍልጠት ድማ ንስኻትኩም ብሰናይ ፍቓድኩም ናይ መጀመርያ ኣብነታውያን መንእሰያት ኮይንኩም ኣብዚ ግዜኹም ሰዊእኩም ነዚ ዕላማ እዚ ክውን ክትገብርዎ ኩሉ ዋኒንኩም ገዲፍኩም ኣብዚ ስለዝረኸብኩም ብጣዕሚ ዓቢ ምስጋና ይግባኣኩም። ብሽም ስታር ኢንተርቴይንመንት ከመስግነኩም ደስ ይብለኒ። D75። ኤርትራ ሃገርና ጥንታዊ መጸውዒኣ እንታይ ይበሃል ነይሩ? ኤርትራ ሃገርና ጥንታዊ መጸውዒኣ እንታይ ይበሃል ነይሩ? ሀ ምድረ ሓበሻ፣ ለ መረብ ምላሽ፣ ሐ ምድረ ባሕሪ፣ መ ኩሎም መልሲ እዮም። መ ኩሎም መልሲ እዮም። ብርግጽ ናይ ሓፈሻዊ ፍልጠት ሕቶታትና ኣብዚ ተወዲኡ ኣሎ። ናብ ናይ ባህልን ስፖርትን ስነ ጥበብን ክንምለስ ኢና። ናይ ባህልን ናይ ስነ ጥበብን ስፖርትን ዘጠቓለለ ሕቶታት ንምለስ ኣለና። ቀዳማይ ተሓታቲ መልሽ። ውድድር ዋንጫ ዓለም 2022 ኣበየናይ ሃገር ክካየድ ተወሲኑ ኣሎ? ቀጠር። እዛ ምርጫ ድዩ ይብጻሓና? ናይ ኤርትራ ኮይና እንዲያ ስፖርት። ብጣዕሚ ንፉዕ፣ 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 ንፉዕ። ዝቕጽል ተሓታቲ። B83። B83። ዋንጫ ዓለም 2010 ኣብ ደቡብ ኣፍሪቃ ክካየድ ምስ ተወሰነ፣ እታ ዋንጫ ኮካ ኮላ ብዝመወሎ ዑደት ንኤርትራ ሓዊስካ ኣብ ብዙሓት ሃገራት ዘይራ ነይራ። እዛ ዋንጫ ኣስመራ ዝበጽሓትሉ ዕለትን ወርሕን ዓመተ ምህረትን ጥቐስ። ሀ 16 ሕዳር 2008፣ ለ 16 ሕዳር 2006፣ ሐ 16 ሕዳር 2010፣ መ 16 ሕዳር 2009። ሐ። ኣይረኸብካዮን። ልክዕ መልሲ 16 ሕዳር 2009 እዩ። እዛ ዋንጫ እታ ናይ ዋንጫ ዓለም ትበሃል ኣብ ኣፍሪቃ ሙሉእ ትዘውር ነይራ። ኮካ ኮላ ብዝመወሎ ወጻኢታት ማለት እዩ። ምስታ ዋንጫ ዝዘውር ዝነበረ ሓደ ሶማላዊ ነይሩ ድምጻዊ። ሶማል ኣብቲ እዋን እቲ መንግስቲ ዘይብላ ተባሂላ ካብ ኣፍሪቃ ዝተፈለየት በይና ንዓ ጥራይ ካብ ኩሉ ሃገራት ኣፍሪቃ ሓደ ዜጋ መሪጾም ነታ ዋንጫ ኣሰንዩ ንኤርትራ በጺሑ ነይሩ። ኣብ ኣስመራ በጺሓ ዝተወሰነ ሰዓታት ጸኒሓ። ገለ ውልቀ ሰባት ምስታ ዋንጫ ስእሊ ክወስዱ ተፈቒድዎም፣ ምኽንያቱ ብኢድካ ክትትንክፋ ዝከኣል ኣይኮነን እታ ዋንጫ። ብኸምዚ መገዲ ዕለት 16 ሕዳር 2009 ኣብ ኤርትራ ኣብ ኣስመራ ዑደት ገይራ ማለት እዩ። ዝቕጽል ተሓታታይ B55። B55። ኣብ 1986፣ ኣብ 1986 ኣብ ዝነበረት ሃገራዊት ጋንታ ኢትዮጵያ ዝነበሩ ጠቕላላ ብዝሒ ኤርትራውያን ተጻወትቲ ሸውዓተ ነይሮም። ካብኦም ክልተ ምስ ቀወምቲ 11 ተሰሊፎም ዝነበሩ ድማ ረሃጾም ከም ዘፍሰሱ ይፍለጥ። እዞም ክልተ ተጻወትቲ ሙሉእ ኣስማቶም መን ይበሃሉ? ዮሃንስ ዘሚካኤል፣ ብርሃነ ኣርኣያ። ኣጆኻ፣ ግዜ ኣለካ። ኣጆኻ። ሰዓትካ ኣኺሉ ኣሎ። ኣብዛ ናይ ሃገራዊት ጋንታ ኢትዮጵያ ዝነበሩ ጠቕላላ ብዝሒ ኤርትራውያን ሸውዓተን ልዕሊኡን። ካብኦም ግን ኣብ ናይ ዋንጫ ጸወታ ምስ ቀወምቲ 11 ተሰሊፎም ዝተጻወቱ ክልተ እዮም። እዞም ክልተ እዚኦም ኣማኑኤል እያሱን ነጋሽ ተኽሊትን ዝበሃሉ ኤርትራውያን ተጻወትቲ ኩዕሶ እግሪ እዮም ነይሮም። ዝቕጽል ተሓታታይ። B69። B69። ኣብ ዓመተ 2015 ኣብ ዝተኻየደ ዓለማዊ ውድድር ማራቶን ቀዳማይ ብምውጻእ ወርቂ መዳልያ ዝተሰለመ ኤርትራዊ ኣትሌት መን ይበሃል? ግርማይ ገብረስላሴ። እዚ ሰብ ምርጫ ይብጻሓና ናታ። ግርማይ ገብረስላሴ 2015 ኣብ ዝተኻየደ ዓለማዊ ውድድር ማራቶን ቀዳማይ ብምውጻእ ንሃገርና ወርቂ መዳልያ ዝዘመ ኤርትራዊ ኣትሌት እዩ። ቀጻሊ ተሓታታይ ኣቤል ተኽለ። B92። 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 ኣብ ሲነማ ገለ ደሓን ዲኻ? እስኪ ፈትን እስኪ ኣብ ኣስመራ ካብ ዘለዋ ሲነማታት ኣርባዕተ ጥቀስ። ሲነማ ኣስመራ፣ ሲነማ ሓማሴን፣ ሲነማ ኢምፐሮ፣ ሲነማ ሮማ። እወ፣ ክትከይድ ትኽእል ነርካ ሓደ ከማን። ሲነማ ኢምፔሮ፣ ሮማ ኣለካ፣ ካፒቶል፣ ኦድየን፣ ክሮቾሬሳ፣ ዳንተ፣ ብዙሕ ኣለካ። ሙሉእ መልሲ። ትቕጽል ተወዳዳሪት። B66። B66። ኣጆኺ፣ ቀላል እያ። ኣብ ቱር ዲ ፍራንስ ንመጀመርያ ግዜ ዝተሳተፉ ኤርትራውያን ክልተ ተቐዳደምቲ ጥቐሲ። ዳንኤል ተኽለሃይማኖት፣ ናትናኤል ብርሃነ። መርሃዊ ቅዱስ፣ ዳንኤል ተኽለሃይማኖት። ምሉእ መልሲ እዩ። መርሃዊ ቅዱስን ዳንኤል ተኽለሃይማኖትን። ዝቕጽል ተወዳዳራይ። B95። B95። ካብ ማቴንሶ ክሳብ መተላ፣ ካብ ምፍራስ ፌደሬሽን ክሳብ ምጅማር ብረታዊ ቃልሲ ካልኦትን ዝብላ መጽሓፍቲ ዝደረሰ ወይ መጽሓፍቲ ዝጸሓፈ ኤርትራዊ ደራሲ መን ይበሃል? ቹዝ ኣለዎ የብሉን? ምርጫ የብልካን። ሕቶ እስከ ድገመለይ። ኣብ ግዜኻ ኣለና። ኣይንፈላለ፣ ካብ ማቴንሶ ክሳብ ተላ፣ ካብ ኣንሶ ማቴንሶ ማለት እዩ። ካብ ምፍራስ ፌደሬሽን ክሳብ ምጅማር ብረታዊ ቃልሲ ካልኦትን ዝብላ መጽሓፍቲ ዝደረሰ ኤርትራዊ ደራሲ መን ይበሃል? በየነ ገብረእግዚኣብሔር። ኣይረኸብካዮን፣ ኣለካ ግዜ ጆኻ። ነዘን መጻሕፍቲ እዚኤን ዝጸሓፈ ተመራማሪ ታሪኽን ደራስን ኣለምሰገድ ተስፋይ ይበሃል። ብዘይካዚ ኢጣልያዊ መግዛእቲ ኣብ ኤርትራ ዝብል መጽሓፍቲ፣ ብዙሓት መጽሓፍቲ ዝደረሰ ናይ ታሪኽ ተመራማርን ደራስን እዩ። ዝቕጽል እቲ ሓታታይ፣ ካብ ግዜ ናጽነት ጀሚሩ ኮሚሽን ስፖርት ተባሂሉ ዝጽዋዕ ዝነበረ ኣካል ኣብዚ ሕጂ እዋን ኣወዳድባን ስምን ቀይሩ ይርከብ። ብምንታይ ስም ይጽዋዕ ኣሎ? ሀ፣ ኮሚሽን ስፖርትን መንእሰያትን፣ ለ፣ ኮሚሽን ትምህርትን ስፖርትን፣ ሐ፣ ኮሚሽን ባህልን ስፖርትን፣ መ፣ ኮሚሽን ጥበብን ስፖርትን። ሐ፣ ኮሚሽን ባህልን ስፖርትን። ሙሉእ መልሲ ኮሚሽን ባህልን ስፖርትን ተባሂሉ ይጽዋዕ ኣሎ። ሕጂ እምበኣር ናብ ውጽኢት ናይ ተወዳደርቲ ክንርኢ። ሕራይ። መልሽ ምሕረተኣብ 4 ነጥቢ፣ ኣምለሶም ተወልደብርሃን 8 ነጥቢ፣ ፊልሞን ተወልደብርሃን 8 ነጥቢ፣ መርሃዊ ብርሃነ 8 ነጥቢ፣ ኣቤል ተኽለ 8 ነጥቢ፣ ናርዶስ ሙሴ 16 ነጥቢ፣ ሰለሙን መሓሪ 4 ነጥቢ፣ ሽሻይ ተሾመ 16 ነጥቢ ብምምጻእ ናርዶስን ሽሻይን ኣብ ቀዳማይ ደረጃ ኣለዉ። ስለዚ ንናርዶስን ሽሻይን ድምቕ ዝበለ ጣቕዒት። ሰለሙን፣ ኣቤል፣ መርሃዊ፣ ፊልሞን፣ ኣምለሶምን መልሽን ናብ ቦታኹም ክትምለሱልና ብኽብሪ ይሓተኩም። ናርዶስን ሽሻይን ኣብ ናይ ቀዳማይን ካልኣይን መፍለዪ እዩ። ሓሓደ ሕቶ ክንሓቶም ኢና። ኣብዚ ሕቶ እንድሕር ክልቲኦም ፌል ገይሮም፣ ኣብዚ ሕቶ እንድሕር ክልቲኦም መሊሶም፣ ክልቲኡ ናብ ዝቕጽል ዙርያ የሕልፎም እዩ። በዛ ዘለውዋ ደረጃ ጥራይ ናብዛ ካልኣይ ዝቕጽል ዙርያ ክሓልፉልና እዮም ክልቲኦም፣ ክልቲኦም 16 ሙሉእ መልሲ ስለ ዘለዎም ማለት እዩ። ስለዚ ካብ ናይ ታሪኽ ሕቶታት ሓሓንቲ ሕቶ ክንሓቶም ኢና። ናርዶስ፣ በዚኣ ክትኮኒ። ከመይ? ትተሃላለኹ ዲኹም? ኣሹሻይ፣ ትተሃላለኽ ዲኻ ዋላ ከመይ? ኣይ፣ ደው ዓለምና ክንውዕል ኢና። ማይክሮፎን ሓዝ ኣፍካ። እንድሕር ስዒራትካ እንታይ ክስምዓካ እዩ? ሓጎስ። ናርዶስ፣ እንድሕር ስዒረካ እንታይ ክስምዓኪ እዩ? ሓሊፍና እንዲና። እሳ ትልብም ካባኻ። ኣራይ፣ ኦኬ። ቀዳማይ ተሓታቲ ካብ ክልቲኹም መን ይኹን ትፋተው? ኣነ። ፈቒድካ ዲኻ? ፈርስት ሌዲ። እወ። ኣብ ኩሉ ድዩ? ኣራይ፣ ናርዶስ ሙሴ። A 56። A 56። ንኸይድ ኣለና። ድምፂ ሓፋሽ ኤርትራ ኣብ ፋሕ ዝበሃል ቦታ ኣብ ሳሕል ፈነውኣ ከም ዝጀመረት ብዙሕ ግዜ ይግለጽ እዩ። መዓስ ጀሚራ? ዕለትን ወርሕን ዓመተ ምህረትን ጥቐስ። 1 ጥሪ 1979። ኣታ እዚኣ ምርጫ እኮ ኣሎ። ኣብ ምርጫ ከይበጻሕና ክንሸን ኢላት። ዕለት 1 ወርሒ 1 1979 እዛ ድምፂ ሓፋሽ ትበሃል ዘላ ሬድዮ ኣብ ፋሕ ዝበሃል ስንጭሮታት ናይ ሳሕል ኣብ ትሕቲ ቴንዳ ሽዑ ስርሓ ጀሚራ። ሽሻይ። A 71። A 71። ብቕያ ስርሒት ኮማንዶ ዝፍለጥ ኣብ ኣስመራ ዝተፈጸመ ታሪኻዊ ጅግንነት ልዕሊ 30 ነፈርቲ ስርዓት ደርግ ዘዕነወ ስርሒት መዓስ ተፈጺሙ? ዕለትን ወርሕን ዓመተ ምህረትን ጥቐስ። ሀ፣ ዕለት 21 ወርሒ 7 1984። ለ፣ ዕለት 21 ወርሒ 1 1984። ሐ፣ ዕለት 21 ወርሒ 5 1984። መ፣ ዕለት 21 ወርሒ 5 1986። መ። ልክዕ መልሲ ኣይረኸብካዮን። ዕለት 21 ወርሒ 1 1984 ብቕያ ስርሒት ኮማንዶ ዝፍለጥ ኣብ ኣስመራ ዝተፈጸመ ታሪኻዊ ጅግንነት ልዕሊ 30 ነፈርቲ ስርዓት ደርግ ዘዕነወ ስርሒት ዝተፈጸመሉ ዕለት እዩ። ብዝኾነ GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ክተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡ እውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም። ብ20 ነጥቢ ናርዶስ ሙሴ ቀዳመይቲ ኮይና ናብ ዝቕጽል ዙርያ ሓሊፋ ኣላ። ሽሻይ መለስ ድማ ብ16 ነጥቢ ድሕሪኣ ይስዕባ። ስለዚ ክልቴኹም ናይዛ ቀዳመይቲ ጉጅለ ዕዉታት ኮይንኩም ናብ ዝቕጽል ዙርያ ምሕላፍኩም ዮሃና ይብለኩም። ናብ ቦታኹም ክትምለሱ ብኽብሪ ድማ ይዕድመኩም። ስለ ኣበርክቶኹም፣ ስለ መጽናዕትኹም ብጣዕሚ፣ ብጣዕሚ፣ ብጣዕሚ ናእዳ ይግባኣኩም።